መዘክር። እዚ መደብ እዚ ኣብ ማሕበራዊ፣ ታሪኻውን ካልእ ትሕዝቶታትን ኣመልኪቱ፣ ታሪኽ ሕሉፍን ህልውን፣ ዛንታ ትማልን ሎምን ዘካፍልን ዘዘንቱን ሰሙናዊ መደብ እዩ። ሰላም ንኣኻትኩም ይኹን። ከመይ ትኾኑ ዝኸበርኩምን ዝኸበርክንን ሰማዕትና? እዚ መደብ መዘክር እትቐርበሉ ሰዓት እዩ። ካብ መጽሓፍ መፈጸምታ ብጀነራል ፊሊጶስ ወልደ ዮሃንስ ተዘንትዩ ዝተጻሕፈ ኲናት ካብ ስነ ፍልጠት ንላዕሊ ስነ ጥበብ እዩ ኣብ ትሕቲ ዝብል ኣርእስቲ ዝሓለፈ ሰሙን ኣብዚ መደብ ቀዳማይ ክፋል ኣቕሪብናልኩም ኔርና። ንምዝኽኻር ዝኣክል፣ እዝከረኒ ኣብ 1975 ናቕፋ ክትውቃዕ እንከላ ካብ ደብዓት ተበጊስና ኣብ ናቕፋ ንዝነበራ ሓይልታትና ተተኳሲ ክነብጽሓለን ምስ ሑመድ ካሪካረን ገለ ብጾትን ምስ ከድና ሙሳ ራብዓ ንግዚኡ ኣግማል ግደፉልና በለና። ነቶም ብኣባላት ኤምዳድ ኣዝዮም ፍቱዋት ዝነበሩ ኣግማል ሻግራይን ፋንቶምን ከኣ ነቶም ብጾት ገደፍናሎም። ቦታና ምስ ተመለስና ናይ ሽዑ ሓላፊና ሸኽ ዑመር ተቖጥዐ። ከመይ ኢሉኸ ክሕጎስ? እቶም ኣግማል ነፍሲ ወከፎም 3 ኩንታል ዝስከሙ፣ እሞ ኸኣ ካብ ሰብ ንላዕሊ ዝተዓለሙ፣ ብለይቲ ብመንጎ ጸላኢ ዓዕ ከይበሉ ዝሓልፉ፣ ኣብቲ ጽንኩር ናይ 1973 ናይ ገርገር ሱዳን ውግእ ጀብሃ ምስ ከበበትና፣ ኣባላት ኤምዳድ ብዓይኒ መርፍእ ሓሊፎም ተተኳሲ ጽዒኖም ኣብ ዝተመልስሉ ስርሒት ዝወዓሉ ኣግማል እዮም ነይሮም። ንጽባሒቱ ኣንጊህና ብሓመድ ድቤላ ናብ ጻብራ ማለት ናቕፋ ደይብና ንሙሳ ራብዓ ረኺብና ምስኦም ሓደርና። እቶም ንፈትዎም ኣግማልና ሒዝና ኸኣ ንቦታና ክንምለስ ተበገስና። ኣብ ምላሽና ጌጋና ኣሪምና በቲ ልክዕ መንገዲ ብዘይ ዝኾነ ጸገም ሕዳቕ ወሪድና ነታ ዝሰሓትናያ ማይ ሕዳቕ ረኸብናያ። ኣግማልና ኣስቲና ናብቲ ልሙዕ ጎቦ መእደነ ብደቡብ ወጺና ንቦታና ተመለስና። ሰሜንን ሰሜናዊ ምብራቕን መእደነ እምበኣር ሽዕኡን ብድሕሪኡን ኣብ እንገብሮ ዝነበርና ወፍርታት'የ ጋንታታት ዝሕብእን ኣብ ግዜ ክራማት ኣጣል ዝኸርማሉ በዓትታትን ከም ዘለዎ ጽቡቕ ገይረ ዝፈለጥክዎ። ተኸታቲልኩምና እንተ ደኣ ኔርኩም ኬንኩም፣ ኣብ ዝሓለፈ ቀዳማይ ክፋል ናይዚ መዘክር ነዝን ካልእን ዘጠቓለለ ትሕዝቶ ኢና ኣቕሪብና ኔርና። ንሎሚ ድማ ካልኣይ ክፋል ሒዝናልኩም መጺና ኣለና። ንዝስዕቡ ክፋላት ብርድኢት ምእንቲ ክትከታተሉ ድማ ብጽሞና ክትስዕቡና ነዘኻኽር። ሰናይ ምክትታል። ኲናት ካብ ስነ ፍልጠት ንላዕሊ ስነ ጥበብ እዩ። ጀነራል ፊሊጶስ ወልደ ዮሃንስ። ኲናት ካብ ስነ ፍልጠት ንላዕሊ ስነ ጥበብ እዩ። ኣብዛ ተላዒላ ዘላ ኣጋጣሚ እምበኣር፣ ብሸነኽ ሰሜን ናብ መእደነ ምውጻእ ከም ዘይከኣል ምስ ደምደምና፣ እቲ መፍትሒ ናብ ምብራቕ መእደነን ኣብኡ ዝርከብ በዓትታትን እዩ ወዲቑ። ስለዚ ኸኣ ሓንቲ ድልድልቲ ጋንታ ብለይቲ ብሰሜናዊ ምብራቕ መእደነ ክይድ ሓዲራ፣ መሬት ከይወግሐ ኣብቲ ቀደም ዝፈልጦ በዓትታት ክትዕሸግ ኣብ መደምደምታ በጻሕና። ናብዚ ተልእኾ እዚ ወልደኣብ ዝተባህለ መራሒ ጋንታ ክኸይድ መረጽና። ዘድሊ ሓበሬታ ወሲዱ መራኸቢ ሬድዮ ተዋሂባቶ ጋንትኡ ሒዙ ተበገሰ። ኣብቲ በዓቲ ምስ በጽሐ ሬድዮ ከፊቱ ጥራይ ብትሑት ድምጺ ርክባት ክከታተል እምበር ሃለው ከይብል እቲ ቦታ ስንቂ ተተኳስን ውጉኣትን ንዘመላልሱ ወተሃደራት መንገዶም ብምዃኑ ልዑል ጥንቃቐ ክገብሩ ቦትኡ ከም ዝበጽሐ ከረጋግጸልና ኸኣ መጠወቒ ራድዮ ጠዊቑ ብዘይ ዘረባ ሰለስተ ግዜ ቱሽ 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 ከብለልና ተረዳዳእና። ጋንታ ወልደኣብ ተበገሰት። ሙሉእ ለይቲ 6 ክሳብ 7 ሰዓት ዝኸውን ብኣጻድፍ ክይድ ሓዲራ ወጋሕታ በቲ ዝገበረትልና ናይ ሬድዮ ምልክት ቦታኣ ከም ዝሓዘት ኣረጋገጽና። ጸላኢ ተጠባባቒ ዓቕሙ ማለት ሪዘርቫ ብምልኡ ኣብ ከባቢ መእዘዚ ካሳ ገብረ ማርያም ከዚንዎ ስለ ዝነበረ ጋንታ ወልደኣብ ተርግእ ክትፍጽም ከቢድ እዩ ነይሩ። በቲ ዝነበሮ ዓቕሚ ጸረ መጥቃዕቲ ገይሩ ከጽድፋ ዝጽግሞ ኣይኮነን። ስለዚ ማዕረ ማዕረ እቲ ተርግእ ብሰሜን ብፊተፊት ሓያል ጸቕጢ ክግበር ነይርዎ። ነዚ እውን ውጥን ኣውጺእናሉ ኢና። እቲ ፍልልይ ጋንታ ወልደኣብ ዝጸንከረ ጉዕዞን ስርሒትን እሞ ኸኣ ጋንታ በይና ተነጺላ ትኸዶ እንተጸጊምዋ ክትወጸሉ ትኽእል ዕድል ዘይነበራ ምዃኑ እዩ። እቲ ብሰሜን ዘጥቅዕ ግን ቦጦሎኒ ምሉእ ኮይኑ እንተዘይሰለጦ መንሰሓቢ ነይርዎ። እዚ ብሰሜን ከጥቅዕ ዝተመደበ ቦጦሎኒ እውን ኣብ እግሪ ድፋዕ ጸላኢ ገሊኡ ሓይሊ ምልእቲ ገሊኡ ጋንታ ምልእቲ ዝሕብእ በዓትታት ክረክብ ዕድል ነበሮ። በዚ መሰረት ክልተ ሓይልን ክልተ ጋንታን ናይ ብርጌድ 44 ቦጦሎኒ 2 ከምኡ ድማ ጸጋይ መሓሪ ዝመርሓ ብራውን ዝዓጠቐት ሓንቲ ጋንታ ናይ ከቢድ ብረት ብርጌድ 76 ብለይቲ ነቲ ኣብ መንጎናን መንጎ ጸላእን ዝነበረ ጸዳፍ ሩባ ሰጊረን ኣብ እግሪ ጸላኢ ኣብ ዝርከብ በዓትታት ኣተዋ። ናብቲ በዓቲ ዘይከድና ኣብቲ ግዝያዊ ድፋዕና ዝተረፍና ኣነን መራሒ መኪና ደበሳይ ገብረ መድህን ማለት ወዲ ኣርባዕተን ኣበድ ኦፕሬተር ሬድዮን ተሓጋጋዚኡ ዳዊትን ጥራይ ኢና። ሰራዊት ጸላኢ ናብተን ብወገን ምዕራብ ዝነበራ ኣሃዱታትና ወጋሕታ መጥቃዕቲ እንተጀሚሩ ነቲ ከም ሪዘርቫ ኣብቲ ጽንኩር ጎቦ መአደነን ንምዕራብ ዝወርድ ተረተሩን ኣቐሚጥዎ ዝነበረ ሓይሊ ከበግሶ ይኽእል እዩ ዝብል ግምት ስለ ዝነበረና፣ እዚ ሓይሊ እዚ እንተተንቀሳቒሱ ንወልደኣብን ነታ ቦጦሎንን መጥቃዕቲ ጀምሩ ዝብል ትእዛዝ ክንህብ እዩ መደብና ነይሩ። መሬት ኣብ ምውግሑ መዳፍዓትን ሞርታራትን ዶሽኳታትን ጸላኢ ናብተን ኣብ ሕዳቕን ገማግም ኣግራዕን ዓሪደን ዝነበራ ኣሃዱታትና ክነብሕ ጀመረ። ግዜ ኣይወሰደን፣ ሰራዊት ጸላኢ ሓደ ድሕሪ ሓደ ማዕበላዊ መጥቃዕቲ ፈነወ። ጸላኢ ሎሚ ናይ መወዳእታ ናይ ግድን ድፋዓት ናይ ኣግራዕ ተሰይሩ ንናቕፋ ብሰሜኑ ብጽርግያ ሓመድ ዲበላ ክንኣትዋ ኣለና ኢሉ ስለ ዝመደበ፣ ነዚ ወሳኒ ውግእ እዚ ንምዕዋት ነፈርቲ ኲናት ገና ጸሓይ ብርቕ ትብል እንከላየን ደበኽ ዝበላ። ንከውሑን ሰቡን ድማ ብሓባር ተሰሃልኦ። ተጋዳላይ ግን ዝተኸፍለ ይከፈል ወይ ከምንቕ። ብሓቂ ድማ ድፋዕ ኣግራዕ እንተተሰይሩ መስመር ናቕፋ ሰሜናዊ ምብራቕ ሳሕል ተዓጽዩ ክልቲኡ ግንባራት ተነጻጺሩ ጥራይ ዘይኮነ፣ ጽርግያ ኣግራዕ እቲ እንኮ ንናቕፋ ምስ ደጀን ዘራኽቦ መስመር ዕጥቅን ስንቅን ስለ ዝኾነ ኣዝዩ ሓደገኛ እዩ ነይሩ። መሬት ብጸሓይ ሓምለ፣ ብናፓል፣ ቦምባታትን ደብዳብ ኩሉ ዓይነት መዳፍዓትን ናብ ፎርኖ ተቐይራ ብናይ ክልቲኡ ወገን ደም ጨቀወት። ከባቢ ሰዓት 13 ማለት ሰዓት 1 ናይ ቀትሪ ጸላኢ ነቲ ኣብ ቅድሚት ዝነበረ ሰራዊት ተስፋ ስለ ዝሰኣነሉ መጥቃዕቱ ንምቕጻል፣ ነቲ ኣብ ከባቢ መእዘዚ ካሳ ገብረማርያም ኣቐሚጥዎ ዝነበረ ሪዘርቫ ንቕድሚት ኣበገሶ። ልክዕ ኣብቲ ግዜ እቲ፣ ኣነ ምስቶም ሰለስተ ብጾተይ ኣብታ ዋላ ሓንቲ ጽላል ዘይነበራ ኩጀት ኮይነ፣ ክሻፋይ ሒዘ ይከታተል ነበርኩ። ሓንቲ ሻምበል፣ ማለት ሓይሊ ናይ ጸላኢ ወሪዳ፣ ካልኣይቲ ተበጊሳ፣ ሳልሰይቲ ስዒባ እናበልና ኸኣ፣ ዓቕሚ ጸላኢ ካብቲ ቦታ ኣጸቢቑ ክሳብ ዝጎድል ብዓቕሊ ተጸበና። ኣብ ዙርያ መእዘዚ ኮሎኔል ካሳ ገብረማርያም ዝነበረ ሰራዊት ጸላኢ ቁጽሩ ኣጸቢቑ ከም ዝጎደለ ምስ ኣረጋገጽኩ፣ ንወልደኣብ፣ ንመኮነን ተኽለ፣ ንዓሊ ማንጁስን ንኣዛዚ ጋንታ ብራውን ጸጋይ መሓርን ካብ ዘዝነበርዎ ቦታ ብቕልጡፍ ወጺኦም ክሃጅሙ ትእዛዝ ሃብኩ። ወልደኣብን ጋንትኡን ተሓቢኦምሉ ዝነበሩ በዓቲ ካብቲ መተሓላለፊ ሰራዊት ጸላኢ ዝነበረ መንገዲ 20 ሜትሮ ዘይከውን ርሕቀት ዝነበሮ ብምዃኑ፣ ጸላኢ ከይፈልጦም ብምስጋእ ተካልዮም ውዒሎም። ኩሉ ዘረባታት ናይቶም ዝመሓላለፉ ወተሃደራት ብንጹር እዮም ዝሰምዕዎ። በዚ ድማ ተበገስ ምስ ተባህለ፣ "ካብ ሎሚ ናጻ ኢኺ" ኢልካ ከም ዝፈነኻያ እስርቲ ርግቢት ብታሕጓስ ነነጢሮም ነቲ ኣብ ልዕሊኦም ተኾይጡ ደጀን እዩ ኢሉ ዘንጊዑ ዝነበረ ጸላኢ ብቦምባን ከላሽንን ተሳሃልዎ። ጋንታ ጸጋይ መሓሪ ዝነበረቶ በዓቲ የማናይ ጫፍ ናይቲ ኩሉ ተረተር ኮይኑ፣ ካብኡ ንየማን ዝርከብ ጸድፊ ምስ ወረድካ ሩባ ሕዳ ኢኻ ትኣቱ። ካብኡ ንጸጋም እትርከብ ክሳድ ከኣ እታ እንኮ ኣብ ቅድሚት ዝዋጋእ ዝነበረ ሓይሊ ጸላኢ ንድሕሪት ናብቲ መእዘዚኡ ዓቢ ጎቦ ክምለሰላ ዝኽእል ቀጣን መንገዲ ዝነበረታ እያ። ጸጋይ መሓሪ ዝመርሓ ጋንታ ብራውን ኣብ ቅድሚት ዝነበረ ጸላኢ በታ መንገዲ ከይምለስ ክትዓግቶ ኢና ኣብኡ ኣትሒዝናያ። ማዕረ ማዕረታ ኣብ ሕምብርቲ ጸላኢ ሶሊኻ ዝኣተወት ጋንታ ወልደኣብ፣ እተን ኣብ ፍርቂ ናይቲ ዓቢ ጎቦ መእደነ ተሓቢአን ዝጸንሓ ክልተ ሓይልን ክልተ ጋንታን ካብ በዓትታተን ወጺአን በቲ እናተዋጋእካ ክትድይቦስ ይትረፍ፣ ብዓይንኻ ክትርእዮ ዘሰልቹ፣ ክትወጾ ተስፋ ዘቑርጽ ኣኻውሕ እናሓኾራ ነቲ ግጥም ተተሓሓዝኦ። እቲ ጽቡቕ ነገር፣ ካብ ርሑቕ ስለ ዘይተበገሳ፣ ቀልጢፈን ካብቲ ዓቢ ጎቦ ንምዕራብ ዝወርድ ተረተር፣ ማለት ምስቲ ኣብ ቅድሚት ዝነበረ ጸላኢ ዘራኽብ ሰንሰለት ስለ ዝበተኸኦ፣ ገለ ጋንታታት ሕቖኦን ንጋንታ ጸጋይ መሓሪ ሂበን፣ ካብ ምዕራብ ንምብራቕ፣ ካብ ላዕሊ ንታሕቲ እናተዋግኣ ክቕጽላ ዕድል ረኸባ። እተን ብሰሜን ዝነበራ ድማ ምስአን ኣሲረን ኣንቃዕሪረን ንላዕሊ ደየባ። እቲ ቦታ ኩሉ ኣኻውሕን ተሪር ዓቐብን ስለ ዝኾነ፣ እቲ ግጥም ዝበዝሕ ብቦምባ ኢድ እዩ። ብሬናት ክትከለሉ ዝኽእል ቦታ ኣይነበረን። ጋንታ ወልደኣብ መጀመርያ ነቲ ዝበረኸ ጫፍ ናይ መእደነ ምስ ወጸቶ፣ ኣንቴናታት ሬድዮ ዝተተኽሎ መእዘዚ ኮሎኔል ካሳ ኣብ ቀረባ ርሕቀት ተኹሲ ከላሽን ተገቲሩ እዩ ጸኒሕዋ። ተኹሲ ምስ ከፈተት፣ ኣብቲ ቦታ ዝጸንሐ ሰራዊት ጸረ መጥቃዕቲ ስለ ዝገበረላ፣ ኣብቲ ግጥም ወልደኣብ ተሰውአ። ድሕሪዚ፣ እታ ጋንታ ቁሩብ ድሕር ኢላ ኣብ ጫፍ ናይቲ ብራኸ ነኺሳ ሓዘት። ድሮ ግን፣ እዚ ካሳ ገብረማርያም ብሰለስተ ወገኑ፣ ማለት ብምብራቕ፣ ሰሜንን ምዕራብን ተቐርቂሩ ነበረ። ኣብ ቅድሚት ዝነበረ ሰራዊት ቀልጢፉ ረዳት ንድሕሪት ክሰደሉ መልእኽቲ ኣመሓላሊፉ እኳ እንተነበረ፣ እታ መምለሲት መንገዲ ግን ድሮ ብጋንታ ጸጋይ መሓሪ ተዓጽያ ነበረት። ንረዳት ናብ ድሕሪት ክምለስ ዝሃቀነ ሰራዊት ጸላኢ ኸኣ ብተኹሲ ጋንታ ጸጋይ መሓርን በታ ካብ ምዕራብ ንምብራቕ ተጥቅዕ ዝነበረት ሓይልን ተበቲኑ ናብ ላዕላይ ሕዳቕ ናብቲ ማይ ዝነበሮ ቦታ ኣምርሐ። ኣነ ሬድዮ ንእሽተይ ኣብ ሰለፈይ ኣንቢረ፣ ክሻፋይ ኣብ ዓይነይ ተኺለ፣ ነቶም ብቦምባ ኢድ ዝደራገሙ ዝነበሩ ተባዓት ብጾት ብኣንክሮ እናተኸታተልኩ፣ ኣበድ ብራድዮ PRC 77 ምስ ኦፐሬተራት ዓሊ ማንጁስን መኮነን ተኽለን ማለት ጉብጣን ይራኸብ ነበረ። ዳዊት ከኣ ኣብ ጥቓና ኣብ ከውሊ ናይ ሓደ እምኒ ኮይኑ ሻሂ የፍልሕ ነበረ። ሃንደበት ከኣ እቲ ኣብ ጎነይ ኮፍ ኢሉ ነቲ ኩነታት ዝከታተል ዝነበረ ደበሳይ ገብረመድህን፣ ማለት ወዲ ኣርባዕተ፣ "ወይለይ፣ ወይለይ፣ ወዲ ወልደሃንስ ሰብ ጌርና" ኢሉ ብረቱ ሒዙ ብድድ በለ። ቁሊሕ እንተበልኩ፣ 15 ወተሃደራት ጸላኢ ምስ ሓንቲ ብሬኖም ካብ 20 ክሳብ 30 ሜትሮ ርሕቀት ናባና ቀሪቦም ረኣኹ። ብኡ ንብኡ ካበይ ከም ዝመጸ ዘይፈለጥናዮ ተኹሲ ተኸፊቱ፣ ጠያይቲ ብልዕሌና ሓለፈ። ኩልና በብዝሓዝናዮ ብረት ተኮስና። ሕውስውስ ዝበለ ናይ ቋሕሰም ፍጻመ እዩ። እቶም ወተሃደራት ጸላኢ ንዕኦም እውን ሃንደበት ስለ ዝኾኖም፣ ብስንባደ ከይተኮሱ ንምዕራብና ናብ ዝነበረት ማይ ገጾም ሃተፉ። ኣብቲ ሩባ መጋቦ በጦሎኒ ስለ ዝነበሩ፣ ተኹሲ ሰሚዖም ናባና ገጾም እናጎየዩ፣ ምስቶም ወተሃደራት ፊት ንፊት ስለ ዝተራኸቡ፣ ዝቕተል ቀቲሎም ንዝበዝሑ ማረኽዎም። ለካ እዞም ወተሃደራት ንረዳት ናብ መእዘዚ ካሳ ዝተበገሱ እሞ፣ ጋንታ ጸጋይ መሓርን ናይ ብርጌድ 44 ቦጦሎኒ ክልተ ጋንታታትን ምስ ለኽዐኦም፣ በቲ ዘይተሓስበ መጥቃዕቲ ብርቱዕ ጸሓይን ጽምኢ ማይን ናብ ዕቡዳት ተቐይሮም ዝወድቕ እናወደቖም፣ ብመንጎ እቶም ክልተ ኣሃዱታት ብዝነበረ ጸድፊ ፈንጢሶም ዝሓለፉ እሞ፣ ናብታ ኣቐዲሞም ዝፈልጥዋ ማይ ዝጎዩ ዝነበሩ እዮም። እቲ ብልዕሌና ኣሕሊፉ ናብቶም ወተሃደራት ቀዲሙ ተኹሲ ዝኸፈተ ግርማይ ሃይለ፣ ማለት ግርማይ ሎጎ ዝተባህለ ፊተውራሪ እዩ ነይሩ። ግርማይ እተን ሓይልታት ቅድሚ ምብጋሰን ብጸጋማይ ጫፍ ካብ ብጾቱ ኣጸቢቑ ተፈንቲቱ ድፋዕ ሒዙ ዘምሰየ እዩ። ክኸዱ ከለዉ ስለ ዝረስዕዎ ኣብኡ በይኑ ክሕሉ ሓዲሩ። ብኡ ኣቢሉ ድማ ክሳብ ሰዓት 2 ድሕሪ ቀትሪ ቀጺሉ። ድምጺ ምስ ሰኣነ፣ ደሃይ ክገብር ኢሉ ናብቲ ንሕና ዝነበርናዮ በሪኽ ቦታ ክወጽእን ወተሃደራት ጸላኢ ናባና ክኣትዉ ክርእን ሓደ ስለ ዝነበረ እዩ ቀዲሙ ተኩሱ። ግርማይ ሎጎ ብድሕሪኡ ናብ ሓይልታት ኣይመለስናዮን። ምስ ዓሊ ማንጁስን መኮነን ተኽለን ተረዳዲኤ ምሳይ ኣትሪፈ ኦፐሬተር ከም ዝመሃር ገበርኩ። ካብቲ ግዜ እቲ፣ ማለት ካብ ሓምለ 1979 ክሳብ ነሓሰ 1986 ድማ ኦፐሬተር ኮይኑ ን7 ዓመት ምሳይ ሰሪሑ። ብድሕሪዚ ድፋዕ ስደደኒ ኢሉ ስለ ዘዕገርገረ ድሌቱ ንምምላእ ሰዲደዮ። ብህይወት እውን ኣሎ። ደበሳይ ገብረመድህን ማለት ወዲ ኣርባዕተ ካብ ቅድሚ ምዝላቕ ጀሚሩ ምሳይ ኣውቲስታ ዝነበረ እዩ። ኣብ ግዜ ምዝላቕ ንዓይ ንሰይድ እሺ ማያጣል፣ ሰይድ እሺ ጋዴን፣ ሰይድ እሺ እምባትካላ ከመላልስ ውዒሉን ሓዲሩን። ኣነ ብእምባትካላ ምስተን ሓይልታት ብእግሪ ንድርፎ ከዝልቕ እንከለኹ፣ ንሱ መኪንኡ ሒዙ ንሰለሙና እናኸደ ከባቢ ደንጎሎ ክበጽሕ፣ ጸላኢ ብባጽዕ መጺኡ ጋሕቴላይ ስለ ዝዓጸዎ፣ መኪንኡ ኣንዲዱ ብበረኻ በረኻ ንሰለሙና ዝመጸ እዩ። ደበሳይ ማለት ወዲ ኣርባዕተ ሳሕል ምስ ወረድና መራሒ መኪና ኮይኑ ምሳይ ድሕሪ ምስራሕ፣ ኣብ 1985 ኣብ ግዜ ውግእ ባረንቱ ኣውቲስታ ታንክ ኮይኑ ናብ መካናይዝድ ክፍለ ሰራዊት 74 ተቐየረ። ኣብ ስርሒት ፈንቅል ድማ ኣብ ደንጎሎ ብጅግንነት ተሰዊኡ። እታ ንሱ ሒዝዋ እንከሎ ዝተወቕዐትን ዝተሰወኣላን ታንክ ንመዘከርታ ኣብ ደንጎሎ ኣብ ወሰን ጽርግያ ኣብ በሪኽ ቦታ ተቐሚጣ ዘላ ታንክ ምዃና ኣባላት መካናይዝድ ሓቢሮምኒ። ወዲ ኣርባዕተ ኣዝዩ ሓላል፣ መኽበሪ ሰብን ጋሻን፣ ምስ ዓቢ ዓቢ፣ ምስ ንእሽቶ ንእሽቶ፣ ብኹሉ ባህርያቱ ኣባላት ብርጌድ 44 ጥራይ ዘይኮኑ፣ ኣብ ግንባር ሰሜናዊ ምብራቕ ሳሕል ዝነበሩ ኩሎም ሓለፍትን ተጋደልትን ብርጌዳት 23፣ 31፣ 4ን 76ን ዝፈትውዎ ተጋዳላይ ነይሩ። ዳዊት መጀመርያ ሬድዮ ኦፐሬተር፣ ደሓር ድማ ሓላፊ መደበር ኮይኑ ክሳብ ናጽነት ዝተቓለሰን ብህይወት ዘሎን እዩ። ዝኸበርኩምን ዝኸበርክን ሰማዕትና፣ ብጀነራል ፊሊጶስ ወልደዮሃንስ ተዘንትዩ ኣብ መጽሓፍ መፈጸምታ ዝሰፈረ ኲናት ካብ ስነ ፍልጠት ንላዕሊ ስነ ጥበብ እዩ ናይ ዝብል ካልኣይ ክፋል መዘክር ኢኹም ክትከታተሉ ጸኒሕኩም። ንስለ ምክትታልኩም እናመስገንኩ፣ ሳልሳይ ክፋል ዝመጽእ ሰሙን ከነስዕበልኩም ኢና። ክሳብ ሽዑ ብደሓን የጽንሓና። ሰላም።